ኣብ ወርሒ ታሕሳስ 2011 ኣብ ሞንጎ መንግስታት ኤርትራን ቻይናን ኣብ ቴክኒካውን ቁጠባውን ጽላታትን ምትሕግጋዝ ብዝተበጽሐ ስምምዕ መሰረት $33 ሚልዮን ዝውድእ ቀዳማይ ገጽ ዕማም ህንፃ ኮሌጅ ስነ ፍልጠትን ምስራሕ ብ28 ሰነ ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ውዕል ምኽታሙ ዝፍለጥ እዮም። በዚ መሰረት ሎሚ እምነ መሰረት ናይቲ ህንፃ ተነቢሩ ጸብጻቡ ብርሃን ዓንደ መስቀል ካወርባ እዩ። ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ብመሰረት ዝተበጽሐ ናይ ምትሕግጋዝ ስምምዕ ኣብ ኢንስቲትዩት ቴክኖሎጂ ኤርትራ ልዕሊ $33 ሚልዮን ዝውድእ ቀዳማይ ገጽ ዕማም ህንፃ ኮሌጅ ስነ ፍልጠት ንምህናጽ ሎሚ 10 መስከረም እምነ መሰረት ተነቢሩ። ኣብቲ ላዕለወ ሰበስልጣን መንግስትን ግንባርን ዝተረኽብሉ ስነ ስርዓት ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል እቲ ክህነጽ ተወጢኑ ዘሎ ሓድሽ ኮሌጅ ስነ ፍልጠት ኣብ ርእሲቲ ኣብ መስርሕ ምምሃርን ምስትምሃርን ዘለዎ ዓብዪ ድርኺት መርኣያ ናይቲ ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን እናማዕበለ ዝመጽእ ዘሎ ዝምድና ምዃኑ ኣብሪሁ። ምክትል ፕሬዚደንት ኣካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ፕሮፌሰር ተስፋ ሚካኤል ሃይለ በወገኑ ከጋጥም ዝጸንሐ ጸገማት ምስ ምህናጽ ናይዚ ሓድሽን ዘመናውን ህንፃ ከቃልል ምዃኑ ጽኑዕ እምነቱ ገሊጹ። ኣምባሳደር ቻይና ኣብ ኤርትራ ሚስተር ኒው ቺያንግ ብጊድኡ መስርሕ ህንጸት ናይቲ ኮሌጅ ኣብቲ ዝተመደበሉ ግዜ ክዛዘም ዘለዎ ትምኒ ድሕሪ ምግላጽ ኤርትራ ኣብ ምዕባለ ጽላት ትምህርትን እተርእዮ ዘላ ገስጋስ ብምምጓስ ኣበርክቶ ሃገሩ ኣብዝን ካልእን ልምዓታዊ መደባት ኤርትራ ንምድንፋዕ ጻዕርታቱ ከም ዘዛይድ ሓቢሩ። ምክትል ፕሬዚደንት ናይቲ ህንፃ ናይ ምስራሕ ሓላፍነት ዝወሰደ ኩባንያ ህንፃ ሲቪል ኢንጂነሪንግ ሚስተር ዛሆ ዞንኪንግ በወገኑ እቲ ዝካየድ ህንፃዊ ስራሓት ምስ ኤርትራውያን ሰብ ሞያ ተመክሮ ንምልምዋጥን ሓጋዚ ምዃኑ ብምጥቃስ ብዝተበጽሐ ምርዳእ መሰረት ኣብ እዋኑ ንኽዛዘም ኣበርቲዖም ከም ዝሰርሑ ኣነጺሩ። ብመሰረት እቲ ብ28 ሰነ ዝተኸተመ ሰነድ እቲ ኣብ ቀጽሪ ኢንስቲትዩት ቴክኖሎጂ ኤርትራ ኣብ 18,000 ሜትር ዝተደኮነ በዓል 3 ደርቢ ህንፃ ምስ ሙሉእ ትሕተ ቅርጹ ኣብ ውሽጢ 30 ኣዋርሕ ክዛዘም ምዃኑ እቲ ዝረኸብናዮ ሓበሬታ የመልክት። እቲ ህንፃ ኣብያተ ጽሕፈት፣ መምሃሪ ክፍልታት፣ ኣብያተ ንባብን ኣብያተ ፈተነን ዘጠቓለለ ኮይኑ ኣብ ምስፋሕ ኣገልግሎታት ኮሌጅ ስነ ፍልጠትን ምድንፋዕ ስነ ፍልጠታዊ ምርምራዊ ስራሓትን ልዑል ኣበርክቶ ከም ዝህልዎ እቲ ሓበሬታ ወሲኹ ኣረዲኡ።